ደቂ ሰባት ክፍቀሩን ከፍቅሩን ዝነበረ ዘሎን ዝቕጽል እዩ። ሓደ ካብቲ ብዙሕ ደስ ዘብል መስርሕ ናይ ወዲ ማይ ግና ሓንሳብ ሓንሳብ ኣክንዲ ንፍቕሪ ተስተማቕሮ ኣውዲቑ ሓሲካ እዩ። ሽዑ እምበርከ ፍቕሪ ኣብዚ ዓለም ኣሎ ድዩ ኢልካ ከይፈተኻ ክተስተማስል ትግደድ። እዚ ዝመጽእ ግና ዘይከውን ሰብ ምስ ተፍቅር እዩ። ብፍላይ ሕጂ ብዛዕባ ጓል ንዛረብ ስለ ዘለና፣ ሓደ ወዲ ዘይትኾኖ እሞ ኸኣ ፈጺማ ዘይትግደሰሉ ጓል ክፈቱ ምስ ዝጅምር፣ ብኣግኡ ኣንፈታ ተዓዚቡ እንተዘይተኣልዩ ወይ ሜላ ኣቀራርባ እንተዘይቀይሩ፣ ጎበጥኳ እንዳበለ ከሎ ትነፍር ርግቢት፣ ዋላ እኳ ንሳ መንገብገብ ኣውጺኣ እንተዘይነፈረት፣ ልብኻ ግና ከም ዶሮና በታቲና ንህይወትካ ፋሕ ብትን ኣቢላ ገዲፋትካ ትኸይድ። እዚ ንኸይመጽእ እምበኣር፣ ኩሉ ምንቅስቓሳታ ስለ ዝሕብር ከተስተብህለላ ፈትን እሞ እቲ ዝግበር ግበር። ብኸመይ ጠቕላላ ከም ዘይትግደሰለይ ክፈልጥ ይኽእል እየ ዝብል ሕቶ ኣብ ርእስኻ እንተተመላሊሱ ድማ፣ እዚ ቪድዮ ንኸምዚ ከማኻ ስለ ዝተዳለወ ኣድህቦኻ ከይተሰረቐ ክሳብ መወዳእታ ስማዕ። እቲ ምንታይሲ ጫፍ ሒዝካ ጥራሕ ምስ ትኸይድ ከተዐርዮ ዝሓሰብካ ነገር መሊስካ ፋሕ ክተብሎ ስለ ትኽእል። ክሳብ ዝዛዘም ሰዓበኒ። ሰናይ ምክትታል። በቲ ቀንድን ወሳንን ክንጅምር። ቀዳማይ፣ ሓንቲ ፈጺማ ዘይትግደሰልካ ጓል ክትጅመር እውን ኣብዚ ዓለም ሃሉ ኣይትሃሉ ኣይግድሳን እዩ። ሓንቲ ኣብ ልዕለኻ ተገዳስነት ዘለዋ ጓል ከይረኸበትካ ወይ ከይደወለተልካ ሰለስተ መዓልቲ ክትገብር ኣይትኽእልን እያ፣ ወይ እውን ዓቕሚ የብላን። ምናልባት ልዕሊ ዓቕማ ገለ ነገር እንተዘየጋጢሞ ማለት እዩ። ካልኣይ፣ ክትረኽበካ ትኽእል እንተኾይና ምሳኻ ሻሂ ክትሰቲ ግዜ ኣይትስእንን እያ። እታ ናይ ብሓቂ ክትረኽበካ እትደሊ ጓል ንምንታይ ሽሕ ግዜ ብስራሕ ዘይትጽመድ፣ ዝቀርቀረት ቀርቂራ ኣጣዒማ ገጽ ትግደሰሉ ሰብ ክትሪኣ ትጓየ፣ ካልእ ይትረፍ እንተወሓደ እውን ትድውል። ካብኡ ዝተረፈ ከምቲ ክብሎ ዝጸናሕኩ ደሃይ ከይገበረት ክልተ ሰሙን ምናልባት ምስ ትገብር እንድዒ ኸኣ እምበር ነጥቢ እውን ትኹን ልባ ምሳኻ ከም ዘሎ የጠራጥር እዩ። ሳልሳይ፣ ብዛዕባኻ ፈጺማ ዘይትግደስ ጓል ኣብ ቅድሚኣ ብዛዕባ ካልኦት ኣዋልድ ምስ ትዛረብ ዋላ ሓደ እጥጥ ኣይብላን እዩ። እምበርከ ንስኻ ኣይንታያን ስለ ዝኾንካ። ነዚ ተግባር ምስ ትግደሰልካ ጓል ምስ ትፍጽሞ ግና ነዛ መልሓስካ ቆሪጻ እንተ ትድርብያ ኣይምጸልአትን። ካብ ኮነ ክትፍትና ኢልካ ኣብ ቅድሚኣ ብዛዕባ ዝኾነት ጓል ተዛረብ እሞ ንመላእ ኣካላታ ተዓዘብ። ገለ ፍሉይ ምልክት ክትርኢ ኢኻ። በንጻሩ ዋላ ሓደ እንተ ዘይተሰሚዕዋ ግና ይስተርካ እዩ ዘብል። ራብዓይ፣ ፈጺማ ዘይትግደሰልካ ጓል ምሳኻ ምስ ትህሉ፣ ብፍላይ ኣብዚ ግዜ እዚ ወልፊ ቴሌፎን ዝበዝሐ ሰብ ስለ ዘለዎ፣ ንሳ እውን ስቕ ኢላ ካብ ምሳኻ ክተዕልል ምስ ቴሌፎና ክትጻወት ክትጣወቕ እዩ ዝቐላ። እታ ናይ ብሓቂ ትግደሰልካ ጓል ግና ሞባይላ ዝኣክል ገዲፋ ዓይኒ ዓይንኻ እንዳተዓዘበት ኣእዛና ትህበካ። ካብ ኮነ ምሳኻ ከላ ነቲ ሻሂ ኣክንዲ ሽኮር ኣብ ቅድሚኣ ዝጸንሐ ዝኾነ እንተ ደርጊማትሉ፣ "ሓወይ እንታይ ትጽበ ኣለኻ? ኣቀራርባኻ ኣመሓይሽ፣ እንተዘይኮይኑ ተቐዳዳማይ 100 ሜትሮ ተቐይርካ ነብስኻ ኣድሕን።" ኣይኮነን ጊላኣ ከም ትቕየር ፍሉጥ እዩ። ጓል ድማ ናብዚ ኺድ ምስ በለቶ ስቕ ኢሉ ጎሰስ ዝብል ወዲ ኣይትፈቱን እያ። ጓል መድሓኒታ ትር ምባል እያ። ስቕ ኢልካ ፈኾስኮስ እንተብዚሕካ፣ ብፍላይ ዘይትፈትወካ ምስ ትኾን ኦሮማይ ኣኸለ። ስለዚ ክብረታ ከይሓሰርካ ንቕድም ነብስኻ ኣኽብር እሞ ናብኣ ቅረብ። ሓሙሻይ፣ ዘይትግደሰልካ ጓል ምስ ካልኦት ኣወዳት ከተወዳድረካ ኣየግድሻን እዩ። ፈጺማ ዋላ ዋላ ኣየግድሻን እዩ። ስለዚ ስቕ ኢላ ምስ ካልኦት ተወዳድረካ እንተኾይና ስለምንታይ ኢልካ ንነብስኻ ምሕታት ኣድላዪ። እዚ ምስ ነብሰ ምትሓት ኣየቁጽረካን እዩ። ኣጆኻ። ሻድሻይ፣ እታ ፈጺማ ዘይትግደሰልካ ጓል ኣብ ቅድሚ ሰብ መላገጺ ክትገብረካ ኣይግድሻን እዩ። ብፍላይ ብዝጠቅምን ብዘይጠቅምን ትላገጸልካ፣ ኣብ እኩብ ሰብ ትስሕቐካ እንተኾይና፣ ማለት ትስሕቐካ ክበሃል ከሎ ንዓኻ ብዝጎድእ መልክዕ ማለት እዩ። እዚኣ ልባ ምሳኻ የለን። እታ ናይ ብሓቂ ትግደሰልካ ጓል ግና ዝኾነ ይኹን ብዘየገድስ ከምኡ ኣይትገብርን እያ። ሻውዓይ እሞ ዝገደደ፣ ብዛዕባ ህይወትካ ፈጺማ ኣይትግደስን እያ። እንታይ ትሰርሕ ኣለኻ፣ እንታይ ትገብር፣ እንታይ ትመራመር፣ እንታይ ትመሃር፣ ትምረቕ፣ ሞያ ሓዝ፣ ህመም፣ ተኣ ንዓይ እንታይ እዩ? ምናልባት ገለ ምስ ትረኽበካ ወይ ኣይኣከል ኢሉካ ምስ ትድውለላ ንይምሰል ስቕ ኢላ ደሓንካ ትሓትት ትኸውን። ካብኡ ዝተረፈ ግና ብዛዕባኻ ትሓስብ ካብ ምባል ካብ በጊዕ ውላዳ ምጽባይ ይቀልል። እታ ናይ ብሓቂ ትግደሰልካ ጓል ግና በንጻሩ ነፍሲ ወከፍ ምንቅስቃስካ ትከታተል፣ ደሃይካ ቀጻሊ ትገብር ጥራሕ ዘይኮነሲ እንታይ ለውጥታት ኣሎ ተገንዚባ እንተኽኢላ ኣብ ጎንኻ ክትከውን ትፍትን፣ ብኣካል ወይ ድማ ብመንፈስ ማለት እዩ። ስለ ዝኾነ ተዓዊትካ ምስ ትነግራ ነቲ ዓወት ልዕለኻ ንሳ ትጽንብሎ። ናይ ብልባ ብዘይ ቀልዓለም ሕጉስ ትብል። ንዓኻ ዝተላለየትላ መዓልቲ ደጊማ ደጋጊማ ተመስግን። ምስዚ ምስ ተኣሳሰር እውን እታ ናይ ብሓቂ ትግደሰልካ ጓል ብዛዕባ ህይወታ ናይ መጻኢ መደባ ሓድሽ ምዕባለ ምስ ዝፍጠር ቀጻሊ ትነግረካ ትኽእል እያ። እታ ሓንቲ ግና ሓሲባትካ ነዴኻ ማይ ውረደላ ኢላትካ እንድያ ኣቐዲማ ኣይትሕሰቦ ከማን። ሻሙናይ፣ ኣብ ምድዋል ደረጃ እንተመጺና ድማ ዘይትግደሰልካ ጓል እንተደወለት ስሒት ኢለ ሽዑ ከማን ሓጺር ተዛሪባ ቀዲማ ቴሌፎን ክትዓጾ ትቀዳደም ንሳ እያ። እታ ትግደሰልካ ግና ካብ ሕጂ ሕጂ ኣጽዋ እንዳበለት እያ ትዛረበካ። ምእንታን ከይትዓጾ ዕላል ተወዲኡ ክንሱ ሓድሽ ኣርእስቲ ተልዕል። ቻው ቀደም ተባሂልኩም ከለኹም መሊስኩም ብዙሕ ተዕልሉ ገለ። ታሽዓይ፣ ተገዲስካ ዝገዛእካላ ዋላ ዝኸበረ ህያብ ዋጋ ኣይትህቦን እያ። እታ ዘይትግደሰልካ ጓል ህያብ ሂብካያ ኣይሃብካያ ንዓይ እንታይ እዩ? ምናልባት ንይምሰል ሽዑ ፍሽኽ ትብለካ ትኸውን። ብድሕሪኡ ግና ሓሲባትካ ካልእ ዋኒና ኣጢጥዋ ኣሎ። በንጻሩ ትግደሰልካ ጓል ምሽ ህያብ ኣምጺኻላ ኣብኡ እንከላ ድምጽኻ ክትሰምዖ ክትርእየካ ከላ ሓጎሳ ወሰን የብሉን። 10ይ፣ ቆጸራ ኣይተኸብርን። ዘይትግደሰልካ ጓል 10 ግዜ ዝተቋጸርኩሞ ቆጸራ ትስርዝ። ሰሪዛ ከይኣኽላ ከኣ በዓላ ንኸምዚ መዓልቲ ዝብል ሓሳብካ ዋላ ኣይተንቅልን እያ። ንበል እሞ ናብ ቆጸራ መጺኣ ግና ድሕሪ ክንደይ ኢልካ ምሕታት ኣገዳሲ እዩ። ኣከዳድናኣ ከማን ከምቲ ዘላቶ ክትመጻካ ትኽእል እያ። ኣየነይቲ ጓል እያ እስከ እሞ ከኣ ናብ ትግደሰሉ ሰብ እንዳኸደት ኣብ መስተይት 4 ሰዓት ካይገበረት ትመጽእ ዘየለ? 11፣ ንዓይ ጠዓመኒ እያ ትብል። ዘይትግደሰልካ ጓል ስምዒታ እምበር ስምዒትካ ፈጺሙ ኣይግድሳን እዩ። ዝኾነ ነገር ቀዳምነት ንዓያ ትጓየ። ሓሚምካ ከለኻ ከማን ዝሓምካ ኮይኑ ይስምዓኒ። እስከ ንበል እሞ ኣብ ሓደ ቦታ ሓደ ኮፍ መበሊ ጥርሓሉ። ፍሉጥ እዩ ንስኻ ወዲ ስለ ዝኾንካ ክጅመሮ ንዓ ይኹን ኢኻ ትብል። ንሳ ግና ከምዚ ንዓ ጥራሕ ዝምልከታ ኣቐዲማ ከተራጥጥ እያ ትቀዳደም። ንቀላለም ከም ኮፍ በል ኣይትብልን እያ። እታ ትግደሰልካ ጓል ግና ረሳሓት ከይህልዎ ከማን ነጊፋ ኮፍ ክተብለካ እያ ትፈትን። ካልእ ይትረፍ ቃለ ዓለም ከማን ትገብር እያ። 11፣ ኩሉ ዝበለትካ ምስ ዘይትቕበላ ትኹሪ። ዘይትግደሰልካ ጓል እሞ ኸኣ ንስኻ ከም ትግደሰላ እንተፈሊጣ ኣኺልካ ሓወይ ዓቢ ጸገም ኢኻ ረኺብካ። ተገዲሱላ ኣሎ ዝብል ኣተሓሳስባ ኣብ ሓንጎላ ሰሪጹ ስለ ዘሎ ከምዚ ምሻሉ ንብረታ ጌራ ስለ ትሓስበካ ኩሉ ግዜ ሃራይ እንዳበልካያ ክንስኻ ናይ ሓንቲ መዓልቲ ብገለ ኣይጠዓምን ዝበልካያ ኮርነፍነፍ ክትብለልካ ትኽእል እያ። እዚ ናይ ነገር ጥዕና ዶ ትብሎ? ብዝኾነ ብዝኾነ ምልክት ዘይትግደሰልካ ጓል ተዘርዚሩ ስለ ዘይውዳእ፣ ጓል ትገደስ ኣይትገደስ ብዘየገድስ፣ መጀመርታ ኩሉ ግዜ ክትገብሮ ዝግብኣካ ነብስኻ ምኽባር እዩ። ነብስኻ ምስ ተኸብር ኩሉ ስዒቡ ከም ዝመጽእ ዘይከሓድ ሓቂ ካብ ኮነ፣ ምናልባት ነዚታት ምልክት ክትዕዘብ እንተኽኢልካ፣ ምስቲ ናትካ ትዕዝብትን ኣወሃሂድካ ኣንፈት መንገድኻ ቀይርካ ዳግማይ ክትረኽባ ፈትን። ዘይትቅየር ዋላ ሓደ ለውጢ እንተዘይርኢኻላ ግና ግዜኻ ንከንቱ ኣይተባኽን። ካብ ኣቀራርባኻ ጌርካ ተማሂርካ ካልእኻ ደኣ ሓሳብ በል። ከም መዛዘሚ ከምቲ ኩሉ ግዜ ዝብሎ ጓል ከም ትፈትወካ ከይኣረጋገጽካ ይፈትወኪ ትብል ቃል ከይተውጽእ ወይ እውን ናይ ፍትወት ምልክት ፈጺምካ ከይተርኢ ናይ ውሽጥኻ ኣብ ውሽጥኻ ጌርካ ከም ትፈትወካ መጀመርታ ግበር እምበር ፈጺምካ ብጭቕ ከይትብል እንዳበልኩም ናይ ሎማዓንቲ መደበይ በዚ ኣጹ። ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ፣ ፍቕሪ ይምነየልኩም። ሰሰናዩ።